ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ኣሜን። ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ኣሜን። ኣሜን። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠመቐ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ዘተንስኦ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ እተቐመጠ፣ ኣብ ህያዋን ምዉታን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ነቦን ወልድን መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም። ኣሜን። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና። ኦ ጐይታ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና። ልማኖና ኸኣ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንበደልና በደልና ከም ዝሓደግና ከም በደልና ንኣንሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ፣ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ነማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጐይታ ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘክርና። ኣሜን። መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲት ኣምላኽ፣ መድኃኔ ዓለም ስለ ዝወለድክልናን መጺኡ ከኣ ንነፍስና ስለ ዘድኃነናን ነመስግነኪ። ኦ ጐይታናን ንጉስናን መድኃኒናን ኢየሱስ ክርስቶስ፣ ክብሪ ንኣኻ ይኹን። ንስኻ ንሓዋርያት መገሶም፣ ንሰማዕታት ኣኽሊሎም፣ ንጻድቃን እልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ህድገት፣ ብሓደ ዝመለኮቱ ቅዱስ፣ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጐይታ መሃረና፣ ጐይታ መሃረና፣ ጐይታ ባርኸና። ኣሜን። ኣሜን። ኣቦና ንባርኽ። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ተጻሕፈ፣ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ፣ ንመንግስቱ እውን መወዳእታ የብሉን። ጐይታን መሕወይን ብዝኾነ ካብ ኣብ ብዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወድን ንሰግደሉን ነመስግኖን ብነቢያት ዝተዛረበ እዩ። ልዕሊ ኹሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ሙታንን ንዘለዓለመ ዓለም ዝመጽእ ህይወት ተስፋ ንገብር። ኣሜን። ኦ ጐይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ቅዱስ፣ ቅዱስ፣ ቅዱስ እግዚኣብሔር ኣምላኽ ጐይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጐይታ ሰራዊት ኣምላኽ ሓይልታት ምሳና ኹን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ካልእ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕረታን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውሩን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጐይታ ይቕረ በለልና። ኦ ጐይታ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ ኣምላክነ ወአኮ ዘከመ አበሳነ። በከመ ምሕረትከ ኣምላክነ ወአኮ በከመ አበሳነ። በከመ ምሕረትከ ኣምላክነ ወአኮ በከመ አበሳነ። ኦ ጐይታ ብቑዓት ግበረና፣ ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ድማ ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ማህጸንኪውን ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ብዝሒ ስብከት ሓጢኣትና ንሓድገልና፣ ፍትወ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ ኩሉ ዓለም ዝሓዝካ እግዚኣብሔር፣ ኣብ ቁስሊ ነፍስናን ስጋናን መንፈስናን ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀሪ ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ልኣኸልና። ብጸጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ፣ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ዓለምን። ኣሜን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ዝተመላእኻን ርህሩህን፣ ነቶም ኣነ ዝቐዳማዮም ሓጢኣተኛታት እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ እቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር። ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውንኦም ክንዕቀብ ብቅዱሳት መላእኽቲ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኣምላኽ ኢኻ። ኣሜን። ኣሜን። ኦ ጐይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብሕልናኺ ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ሶኒ ኣቦና። ናይ ሶኒ። ደስ ይበልኪ፣ ሓጢኣትና ክሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ከም ብሓድሽ ኩሉ ንዝሕዝ እግዚኣብሔር ኣቦ ጐይታና መድሓኒናን ኢየሱስ ክርስቶስ ንልምኖ ኣለና። ንውሓት ለይቲ ስለ ዝሓለወና ነመስግኖ ኣለና። ካብ ጸልማት ናብ ብርሃን፣ ካብ ጥፍኣት ናብ ህይወት፣ ካብ ድንቁርና ናብ ፍጹም ፍልጠት ኣብጺሑና እዩ እሞ፣ ሙሉእ መዓልቲ ድማ ብኹሉ ሰላምን ብጥዕናን ክሕልወና፣ ንህዝቡ ኸኣ ብሓይሊ መላእኽቱ ክሓጽርን ንልምኖ ኣለና። ነዚ ኩሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ። ወይጽር ህዝቦ ብኃይለ መላእክቲሁ ዘለኩሉ ግብረ በረከተ ስልጣነ ቦቱ እግዚኣብሔር ኣምላክነ። ጸልዩ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። እግዚኣብሔር ኣምላኽ ሆይ፣ ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህጸንኪ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ሓድገልና፣ ፍቁር ወድኺ ኢየሱስ ክርስቶስ ምእንታና ምእንታና ምሕረት ለምንልና። ኣሜን። ኦ ንኹሉ እትሕዝ ጐይታ፣ ንውሓት ለይቲ ዝሓለወና ንስኻ ኢኻ እሞ፣ ምሉእ መዓልቲ ድማ ብኹሉ ሰላምን ብደሓንን ከም እንውዕል ግበረና። ኦ ንኹሉ እትሕዝ ጐይታ፣ ርህሩህ መራሒ መልኣኽካ ስደደልና፣ ከም ዕብየት ፍቕርኻ ይቕረ በለልና፣ ከም ብዝሒ ምሕረትካ ድማ ኣበሳና ደምስስ፣ ካባና ንሓደ እኳ ካብ ጸጋኻ ውጹእን ፍሉይን ኣይትግበር፣ ምእንቲ እቲ ኣብ ልዕሌና ዝተሰምየ ዓብዪ ስምካ ኢልካ ይቕረ በለልና። ኣይትሕደገና፣ ኣብ ቅድሜኻን ኣብ ቅድሚ ክርስቶስ ወድኻን ሞጎስ ክንረክብ ሃበና፣ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ፣ ሎምን ኩሉ ሳዕን ንዘለኣለመ ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኣምላክነ ዘዲበ ኪሩቤል ትነብር፣ እምኀበ መላእክት ትትአኰት ወትሴባሕ። አንተ ውእቱ ዘከፈልከነ ንባእ ውስተ ጽርሐ ቅዱስ ማኅደርከ ንዘከር ቅዱሳተ። ስብሐት። ለከ ወንፍዲ ለከ ዘሰርከ አኰቴት አንተ ተወከፍ ዘኵልነ ዘክዮተ ወበቍዔተ በተአምኖ በውስተ ልብ ዘበሰማያት ምስጢርከ በጼና ሠናይ መዓዛ። ዕቀብ ኵለነ ዘእንበለ ጻዕብ ወዘእንበለ ተመውኦ ወዘእንበለ ማዕቀፍ አድኅን አእጋርነ እምላሕጽ ወአዕይንትነ እምአንብዕ ወእምነፍስትነ እሞተ ኃጢአት ወደምረነ ምስለ እለ ድኅኑ ብከ በጸሎተ ኵሎሙ እለ እምዓለም አሥመሩከ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን እትውደስን፣ ናብ ቅዱስ መሕደርኻ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ክንሓስብ፣ ናይ ሰርኪ ምስጋና ኸኣ ክንውፍየልካ፣ ንስኻ ናይ ኵልና ምሕጽንታን ልማኖን ተቐበል። ሰማያዊ ምስጢርካ ከነስተውዕል፣ ሠናይ ጨና መኣዛ ብእምነት ሃበና። ንኵልና ብዘይ ምጭናቕን ብዘይ ዕረፍትን ብዘይ ስዕረትን ብዘይ ምዕንቃፍን ኵሉ ሓሉ። ነእጋርና ካብ ምንድልሃጽ፣ ነዒንትና ድማ ካብ ንብዓት፣ ንነፍስና እውን ካብ ናይ ኃጢኣት ሞት ኣድሕን። ብጸሎት ኵሎም እቶም ካብ ፍጥረት ዓለም ዘሥመሩኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስ ምስጋናን ጽንዓትን ብኡ ዘሎካ፣ ሎምን ኵሉ ሳዕን ንዘለዓለም ዓለም ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዐማከ እግዚኦ ተሣሃለነ። እንተ ዘባና ዝኃዘለከ። እግዚኦ ተሣሃለነ። እንተ ኣእዳዊሃ ለአንሰስዋ ምስሌከ። እግዚኦ ተሣሃለነ። እንተ ግዝረትከ። እግዚኦ ተሣሃለነ። እንተ ጥምቀትከ። እግዚኦ ተሣሃለነ። እንተ ጾምከ። እግዚኦ ተሣሃለነ። እንተ ሕማምከ። እግዚኦ ተሣሃለነ። እንተ ትእዛዝከ። እግዚኦ ተሣሃለነ። እንተ ጽፍዓትከ። እግዚኦ ተሣሃለነ። እንተ ተሰለቡ ክዳንከ። እግዚኦ ተሣሃለነ። እንተ ቅሥፈትከ። እግዚኦ ተሣሃለነ። እንተ ኵርዓትከ። እግዚኦ ተሣሃለነ። እንተ ቀኖትከ። እግዚኦ ተሣሃለነ። እንተ ስቅለትከ። እግዚኦ ተሣሃለነ። እንተ ሞትከ። እግዚኦ ተሣሃለነ። እንተ ርግዘተ ገቦከ። እግዚኦ ተሣሃለነ። እንተ ውኅዘተ ደምከ። እግዚኦ ተሣሃለነ። እንተ ግንዘትከ። እግዚኦ ተሣሃለነ። እንተ ዝክርከ። እግዚኦ ተሣሃለነ። እንተ ብካያ ለእምከ። እግዚኦ ተሣሃለነ። እንተ ሐዘና ለእምከ። እግዚኦ ተሣሃለነ። እንተ ገዓራ ለእምከ። እግዚኦ ተሣሃለነ። እንተ ትንሣኤከ። እግዚኦ ተሣሃለነ። እንተ ዕርገትከ። እግዚኦ ተሣሃለነ። እንተ ሥጋከ ወደምከ። እግዚኦ ተሣሃለነ። እንተ ዳግም ምጽአትከ። እግዚኦ ተሣሃለነ። እንተ ዳግም ምጽአትከ። እግዚኦ ተሣሃለነ። እንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተወለድከ እማርያም በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘተሰክከ ውስተ ጎል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተጠብለልከ ባትርክ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘተከደንከ ቆጽለ በለስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተገዘርከ ኣመ ሰሙን ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘልህቀ በበህቅ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተጠመቀ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአንሶሰውከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘኀፀብከ እግረ አርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘአኀዙከ አይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሐተቱከ ከመ ሰራቂ ስምዓነ ኣምላክነ ወመድኃኒነ። ዘዐቀቡከ ውስተ ዐውድ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጸፍዑከ መልታሕቴከ በእንቲአነ። ስምዓነ ኣምላክነ ወመድኃኒነ። ዘሰለቡከ ክዳነከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘቀሠፉከ ዘባነከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአልበሱከ ከለሜዳ ዘለይ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተኰራዕከ ርእሰከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአስተቄጸሉከ ኣክሊለ ሦክ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጾሩከ መስቀለ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘቀነዉከ እደዊከ ወእገሪከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰቀሉከ ዲበ ዕፅ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአስተዩከ ቢራ ዘምስለ ሐሞት በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተዐገሥከ ጽዕለተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጥዕምከ ሞተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘረገዙከ ገቦከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአውሐዝከ ደመ ወማየ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአውረዱከ መስቀል በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘወደዩከ ውስተ ስምዓነ ኣምላክነ ወመድኃኒነ። ክርስቶስ። ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘዓረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ በተአምሪሃ ብዙኅ። ለእመ ጸዋዕቱ ንጉሥ እለ ትነብሩ ተንሥኡ ወእለ ታለምሙ አውሥኡ ማርያም በቃለ ስብሐት ጸውዕክሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሥዕላ ለቅድስት ድንግል መርዓተ አብ ወእመ በግዑ። ኣንቲ ማርያም ቡርክት ኣንቲ ማርያም ሠናይት ኣንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ላማ ትቤ በጽራሕከ ተማኅፀነ ምህላነ ስምዓ ኣምላክነ። እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ። ፈውሲ መንፈሰ ጽድቂ ስረይ ለነ። ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ወለጻድቃን ምግባሮሙ ትምሂሮሙ ለነፍሰ ለለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ። ሃሌሉያ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። መሐረነ አብ። ተሣሃለነ ወልድ። መንፈስ ቅዱስ መሐሪ ተዘከረነ በሣህልከ። ሃሌሉያ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዐርግ። መሐሪ ኃጢአተነ አስተስሪ። ወአድኅነነ ነፍስነ ወሥጋነ። ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረት ወፈኑ ሣህለከ ላዕሌነ። ውእቱ ሣህል። ሃሌሉያ መሐረነ መሐሪ። ወተሣሃለከ መሐሪ። ኢታጥፍአነ ተዘኪረከ ዘትካት። እስመ መሐሪ አንተ። ይጼውዑከ ከሃሊ ዘውስተ አድኅኖ። ዘውስተ አድኅኖ። አምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። እስመ አብ ይአክል ለዘሰአሎ። ስብሐት ሎቱ ይደሉ። ሃሌሉያ አኮቴት ሎቱ ይደሉ። በሉ። ሃሌሉያ። ለክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። ወይእዜኒ መኑ ተስፋየ። እግዚአብሔር። ውስተ እዴከ እግዚኦ አማኅፅን ነፍስየ። ኀበ አምላከ ምሕረት። ኀበ ንጉሠ ስብሐት። በእግዝእየ ወአምላኪየ። እምኩሉ ምግባረ እኩይ አድኅና ለነፍስየ። አምላከ ምሕረት። አማኅፅን ነፍስየ። ንጉሠ ስብሐት። አማኅፅን ነፍስየ። አማኅፅን ነፍስየ። ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። ኀበ ንጉሠ ስብሐት። በእግዚእየ ወአምላኪየ። እምኩሉ ምግባረ እኩይ አድኅና ለነፍስየ። ንስአሎ። ናስተምህሮ። አምላክነ ጻድቅ እስመ ጽድቅ ዘይክል ኩሎ ወአልቦ ዘይሰአኖ። ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን አዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ንሕነ ኀቤከ ተማኅፀነ። በከመ ዐቀብከነ እምነግህ እስከ ሰርክ። ዕቀበነ እግዚኦ እምሰርክ እስከ ወበከመ ዐቀብከነ እምነግህ እስከ ሰርክ ዕቀበነ። ሰርክ እስከ ነግህ። ተሣሃልከ እግዚኦ ምሕረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ይትርሐቅ። መዓተከ እምኔነ። ሃሌሉያ። ሳለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት። ረገጸ ምድረ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። ኀረየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። እንቲአየ ሠናይተ ርግብየ መዓዛ አፉሃ ከመ ኮል ወኩሉ ነገራ ዘሰላም። ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አሐዱ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ። የሃሉ ማእከለክሙ አኀው። ንዑ ንስግድ ወንግነይ ላቲ፣ ንዑ ንትፌሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግልናቲሃ ክልኤቲ ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ ፈቀዳ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ የሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን ለዓለመ ዓለም። እግዚኦ መሐረነ ክርስቶስ። ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ዮሐንስ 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 መሐረነ ክርስቶስ። በእንተ ሐዋርያት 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 መሐረነ ክርስቶስ። በእንተ ሰማዕታት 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 መሐረነ ክርስቶስ። በእንተ ጻድቃን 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 መሐረነ ክርስቶስ። በእንተ ሰንበት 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 መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ሰአሊ ለነ ማርያም ወልድኪ ሣህሎ ይክፍለነ። ሰአሊ ለነ ማርያም ለለ ሰዓቶ ተግባረ እደዊሁ ለወልድኪ ትፋቅ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያም ከመሐሪ ስረይ። እግዚኦ አውርድ ምሕረተከ በላዕሌነ። እግዚኦ አቁርብ መዓተከ። እግዚኦ ቀቦሙ ለኩሎሙ ሕዝበ ክርስቲያን። እግዚኦ አዕርግ ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን። እግዚኦ አዕርግ ነፍሰ አቡነ እንጦንዮስ። እግዚኦ ቀቦ ጳጳስነ መቃርዮስ። እግዚኦ ቀባ ሃገሪትነ ኤርትራ። እግዚኦ ቀባ ለዛቲ ሃገር። እግዚኦ ቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑርረልና። ኣብ ኣርያም ዘሎ ምሕረት ኣውርደልና። ኣሜን። መሓሪ ምዃንካ፣ ሓዳግ ምዃንካ ፈሊጥና፣ ኣብ ቤትካ ተረኺብና፣ ንዓኻ ንልምን፣ ንዓኻ ንጽውዕ፣ ናባኻ ንቐርብ ኣለና እሞ፣ ብዓይኒ ምሕረትካ ጠምተና። ኣሜን። ከምቶም ሰብ ነነዌ ምስ ተመልሱኻ፣ እከይ መገዶም ገዲፎም ድምጽኻ ለልዮም፣ ጸዋዒትካ ፈሊጦም፣ ብንስሓ ናባኻ ብጾም ብጸሎት ምስ ቀረቡ፣ ይቕረ ዝበልካሎም፣ ከተውርደሎም ዝሓሰብካ መዓት እውን ተጣዓስካሉ። ሕጂ ድማ ንዓና እግዚኣብሔር ኣምላኽና ወሪድና ዘሎ መዓት ቀንጥጠልና። ኣሜን። ሰላም ሃበና። ኣሜን። ይኣክል በለና። ኣሜን። እስኻ ይኣክል ተልካ እዩ ኩሉ ዝኣክል። ብኣኻ እዩ ድማ ኩሉ ነገር ዝጽብቕ እሞ እግዚኣብሔር ኣምላኽና ኩሉ ነገር ኣጸብቐልና። ኣሜን። ከምቲ ብምሉእ ልቦም ሰብ ነነዌ ህፃናቶም ጥሪቶም ከይተረፈ ጸይሞም ናባኻ ዝጠመቱ፣ ንሕና ድማ ብምሉእ ልብና ብምሉእ ሕልናና ተመሊስና ናባኻ ክንጥምት እሞ እቲ ናቶም ምሕረት ከምቲ ናቶም ምሕረት ንሕና ድማ ክንምሓር ንስኻ ሓግዘና። ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእክት ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ኣሜን። ሓሚሞም ብጸሎት ዘክሩና ዝበሉና ክብረ ኣብ ወለተ ሃይማኖት፣ ካልኦት እውን ኣስማቶም ዘይንፈልጦም ንስኻ ግና ትፈልጦም ንኹሎም ሕሙማን ፈውሰልና። ኣሜን። ብዓይኒ ምሕረትካ ጠምተልና። ኣሜን። ሕዙናን ኣጸናንዓልና። ዝዓረፉ መንግስትኻ ውርሰልና። ጠምዮም ጸሚኦም ዘለዉ ንስዓልና። ኣብ ወፍሪ ዘለዉ ደሓን የእትወልና። ኣብ መገሻ ዘለዉ ደሓን ምለሰልና። ኩሎም ወሊድና እነዕብዮም ዘለና ኣወዳቶም ኣዋልዶም ባርኸልና። ንዓኻ ዝኾኑ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ፣ ስሉስ ቅዱስ መሐከነ፣ ኦ ስሉስ ቅዱስ ተሣሃለነ። ዝተመላእኺ ኦ ድንግል ማርያም ደስ ይበልኪ፣ ደስ ይበልኪ፣ ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ፍረ ከርስኹም ብሩኽ እዩ። ናብ ክርስቶስ ወድኺ ለምንልና። ሓጢኣትና ምእንቲ ክሓድገልና። ንኣብን ወልድን መንፈስ ቅዱስን ክብርን ምስጋናን ይግባእ ሎምን ኩሉ ሳዕ ንዘለኣለም ዓለም ኣሜን። ተንሥኢ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻ ንጹሓን ሃዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ፣ ብዙሓት ነቢያትን ጻድቃንን ደለዩ፣ ግናኸ ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ፣ ግናኸ ኣይሰምዑን። ናታትኩም ግና ዝሰምዓ ዘለዋ እዝንኩም፣ ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩም ብፁዓት እየን ዝበልካዮም፣ ንኣና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕ ዝበቓዕና፣ ብጸሎት ቅዱሳን ዝበቓዕና ግበረና። ጸልዩ በእንተ ወንጌል ቅዱስ። ደልዋነ ለሰሚዐ ወንጌል ቅዱስ። አጽንዕዋ ለጥበብ ከመ ኢይጥማዕ እግዚአብሔር ወኢትትሐጐሉ እምፍኖተ ጽድቅ ሶበ ነደት ፍጡነ መዓቱ። አጽንዕዋ ለጥበብ ከመ ኢይጥማዕ እግዚአብሔር ወኢትትሐጐሉ እምፍኖተ ጽድቅ ሶበ ነደት ፍጡነ መዓቱ። አጽንዕዋ ለጥበብ ከመ ኢይጥማዕ እግዚአብሔር ወኢትትሐጐሉ እምፍኖተ ጽድቅ ወኢትትሐጐሉ እምፍኖተ ጽድቅ ሶበ ነደት ፍጡነ መዓቱ። ነደት ፍጡነ መዓቱ። አጽንዕዋ ለጥበብ ከመ ኢይጥማዕ እግዚአብሔር ወኢትትሐጐሉ እምፍኖተ ጽድቅ ሶበ ነደት ፍጡን መያቱ። ከመ ወኢትትሃጐሉ። ወኢትትሃጐሉ እምፍኖተ ጽድቅ። ሶበ ነደት ፍጡነ መያቱ። ከመ እግዚአብሔር። ወኢትትሃጐሉ እምፍኖተ ጽድቅ። ሶበ ነደት ፍጡነ መያቱ። ሃሌሉያ። ቁሙ ወአጽምዑ ወንጌለ። ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ ዘዜነወ ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእ ወአምላኪየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ይቕረ በለልና። መንፈስካ ምርሓና፣ ብሓይልኻ ደግፈና። ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። ጾምና፣ ጸሎትና፣ ምህልላና ንሰብ ነነዌ ከም ተቐበልካሎም ተቐበለልና። ከምቲ ቃልካ ምስ ተነግሮም፣ መልእኽቲ ምስ በጽሖም ካብ ሓጢኣቶም ተመልሱ። ንሕና ድማ እዚ ዝንበብ ቃልካ ንዓና እሞ ካብ ሓጢኣትና መሊሱ መገዲ ጽድቂ ዘትሕዝ ናብ ሰማይ ዘጠምት ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህጸንኪ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ብፅዕቲ ደስ ይበልኪ። ሓጢኣትና ኣስተርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። እንሆ ወንጌል መንግስተ ሰማያት። መንግስታዊ ጽድቆ ዝኣወፈየ እናኣወፈየ ይኮከ። መንግስተ ሰማያት ቀሪባ ኣላ እሞ ተነስሑን እመኑን። ናይ ጐይታናን መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባረኽ። ንኽብረ መንግስቱ ክብሪ ምስጋና ንግባእ ሎምን ኩሉ ሳዕ ንዘለኣለመ ዓለም ኣሜን። ወንጌል ማቴዎስ ምዕራፍ 12 ካብ ፍቕዲ 38 ክሳብ 43። ሽዑ ሓያሎ ካብ ጸሓፍትን ፈሪሳውያንን፣ "መምህር፣ ካባኻ ትምህርቲ ክንርኢ ንደሊ ኣሎና" ኢሎም መለሱሉ። ንሱ ግና መሊሱ በሎም፣ "ክፉእን ዘማውን ወለዶ ትምህርቲ ይደሊ፣ ብዘይ ትምህርቲ ነቢዩ ዮናስ ድማ ካልእ ትምህርቲ ኣይወሃቦን። ዮናስ ካብ ከብዲ ዓሳ፣ ዓብዪ ዓሳ፣ ሰለስተ መዓልትን ሰለስተ ለይትን ከም ዝነበረ፣ ከምኡ ኸኣ ወዲ ሰብ ኣብ ውሽጢ ምድሪ ሰለስተ መዓልትን ሰለስተ ለይትን ክነብር እዩ። ሰብ ነነዌ ብስብከት ዮናስ ተነሲሖም እዮም እሞ፣ ብመዓልቲ ፍርድስ ምስዚ ወለዶ እዚ ክትንስኡን ክኹንንዎን እዮም። እንሆ፣ ካብ ዮናስ ዝዓቢ ኣብዚ ኣሎ። ንግስቲ ኣዜብ ንጥበብ ሰሎሞን ክትሰምዕ ካብ ወሰን ምድሪ መጺኣ ነበረት እሞ፣ ብመዓልቲ ፍርዲ ምስዚ ወለዶ እዚ ክትትንስእን ክትኩንኖን እያ። እንሆ፣ ካብ ሰሎሞን ዝዓቢ ኣብዚ ኣሎ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ" በለ ጐይታና ንደቀ መዛሙርቱ። ንኣምን ቃል ቅዱስ ወንጌል። ኣሜን። ኪዳን ዘነግህ መስዋዕት ዘሰርክ ዘነገሩ እምእግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋ ወሀብተ ረድኤት የሀሉ ምስለ ኩልነ ህዝበ ክርስቲያን ለዓለመ ዓለም። ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም ቅድስት ድንግል ተሳለመ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ። ቅዱስ ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግመ ይመጽእ በስብሐት ይኩንን ሕያዋነ ወሙታነ። ተሣሃለነ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሀሉ ምስሌክሙ። ምስለ አእኩትዎ ለአምላክ ይደሉ። ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዕልብናና ዘብራህኻልና፣ ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰት መስቀል ወድኻ ኣድሓንካዮ፣ ብዘይጠፍእ ከኣ ሓደስካዮ፣ ብትእዛዝካ ድማ ስሕተታት ጠፍአ፣ ነቲ ዝጠፍአ ደለኻዮ ብሞት ወድኻ እውን ተወጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጐይታ፣ ንውድሰካ ኣለና። ሊቃነ መላእኽቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጐይታ፣ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቕርኻን ጐይታና ኢየሱስ ክርስቶስ። ስለዚ ጐይታ፣ ንሕና ባሮትካ ንውድሰካ ኣለና። ንዌድሰከ እግዚኦ። ወሃቢ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሎምን ዝረዶምን፣ ነቶም ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ምራም ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትኮን ተኸላ ቤተ ክርስቲያን ቅኑዕ መራሒ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንዓኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣሎና። ብኣኻን ብፍቕሪ ወድኻን ጐይታና ኢየሱስን ብምስጋናን ጽንዓቱን ዘለካ ንዘለኣለም ኣለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጾምና፣ ጸሎትና፣ ምህልላና ተቐበለልና። ንሰብ ነነዌ ተቐቢልካ በዚ ቅንያት እዚ ከም ዝመሓርካዮም ንዓና ድማ መሓረና። ከምቲ ንሳቶም ብምሉእ ልቦም እተመልሱ ንሕና ድማ ብምሉእ ልብና ክንምለስ ሓይሊ ሃበና። መንፈስ ቅዱስካ ልኢካ እስኻ ርትዓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኩን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ዶ ውዒልኩም? ደሓን ዶ ኣምሲኹም? ከመይ ኢልኩም ጸኒሕኩም? ኣምላኽና ዝተመስገነ ይኹን። ንልብና ኣነቓቒሑ ሓይሊ ሂቡ በዚ ሰዓት እዚ በዚ ቤተ ክርስቲያን ዝኣወጀቶ ጾመ ነነዌ ኣብዚ ቅዱስ ቦታ ክንርከብ እሞ ኣምላኽና ክንልምን ዘኽኣለና ኣምላኽ ክብርን ምስጋናን ንዕኡ ይኹን። ኣሜን። ብዙሓት ደልዩ ግን ክኾነሎም ኣይከኣለን ብዝተፈላለየ ምኽንያት። እቶም ኣብ ርሑቕ ብናይ ማሕበራዊ መራኸብታት ጌርኩም ትከታተልዎ ዘለኹም እውን ኣብ ቅድሚ ኣምላኽ ደው ክንብል በዚ ሰዓት እዚ እሞ፣ ስለናን ስለ ብዙሓትን ክንልምን ሎሚ እግዚኣብሔር ይደልየና ኣሎ። ኣብዚኣ ዘለና ሎሚ ንዓና ንህይወትና ጥራይ ዘይኮንናስ ንብዙሓት ንኻልኦት እንተላይ ወኪልና ደው ኢልና ክንህሉ ተስፋ ገብር። ንዓይ ጥራይ ዘይኮነስ ኣብ ቃል ኣምላኽ ክንርኢ ኢና ንኻልኦት። ሎሚ ዝተነበተልና ናይ ኣጋ ምሸት ካብ ወንጌል ማቴዎስ ንእሽተይ መበገሲ ጌርና ናብቲ ፍጻሜ ናይዚ ምኽንያት ቤተ ክርስቲያንና ንምጽዋም ንምእዋጅ ዝኾና ኣብነት ክኾነና ዝኽእል ናብ ትንቢተ ዮናስ ክንከይድ ኢና። ግን ኣብ ወንጌል ማቴዎስ ምዕራፍ 12:41 እንታይ ይብል? እቶም ጸሓፍትን ፈሪሳውያንን ሲ ተኣምራት ኣርእየና፣ ትእምርቲ ኣርእየና ኢሎም ክንኣምን። ሕጂ ካብቲ ቅድሚኡ ዘሎ እንድሕር ዘይትመሃር ኮንካ፣ እንድሕር ዝተወሰኸ እንተተወሰኸካ፣ ኩሉ ሓደ እዩ ዝኸውን። ትለምዶ ኢኻ፣ ምልማድ ድማ ኣዝዩ ክፉእ እዩ ኣብ ህይወት፣ ብፍላይ ከኣ ኣብ ክርስትና። እንድሕር ለሚድካዮ፣ ሓጢኣት ኮይኑ ይስምዓካ ወይ ጽቡቕ ኮይኑ ይስምዓካ፣ ዝኾነ ይኹን ኣይትልወጥን ኢኻ ማለት እዩ። ሕጂ ትእምርቲ ብዙሕ ተገይሩሎም ከሎ ኣብ ቅድሚ ዓይኖምሲ ገና ትእምርቲ ይደልዩ ነይሮም። ትእምርቲ ምልክት ክህቦም ደልዩ ነይሮም። ምልክት ግን ተዋሂብዎም እዩ። እዚኦም ከዓ እቶም ኣዝዮም ፈላጣት ዝበሃሉ ንትንቢታትን ንመጻሕፍትን ዝትንትኑ ዝነበሩ እዮም። ሕጂ ዘይፈልጥ እንተዝኸውን ምናልባት ምኽንያት ምኾነ ነይሩ። እዚኦም ግን እቶም ዝፈልጡ ዝነበሩ እዮም። ግን እንታይ ኢልዎም? ብጀካ ትእምርቲ ዮናስ ካልእ ትእምርቲ ኣይወሃበኩምን እዩ። እቲ ዝዓበየ ምልክት ወይ ምሳሌ ናይ ንድሕነትኩም መጺኡ ዘሎ ክርስቶስ ትንቢተ ዮናስ፣ ትእምርቲ ዮናስ እዩ። ዮናስ ኣብ ከብዲ ዓሳ ሰለስተ ለይትን ሰለስተ መዓልትን ከም ዝሓደረ፣ ወዲ ሰብ ድማ ኣብ ከርሲ መቓብር ከምኡ ክሓድር፣ ኣብ ከርሲ መሬት ከምኡ ክሓድር ይግብኦ እዩ ኢሉ ምልክት ሂብዎም። ሕጂ ኣብ 41 ግን እንታይ ኢሉ? ሰብ ነነዌ ብስብከት ዮናስ ተነሲሖም እዮም እሞ ብመዓልቲ ፍርድሲ ምስ ዝወለዶ እዚ ክትንስኡን ክኹንንዎን እዮም። እንሆ ካብ ዮናስ ዝዓቢ ኣብዚ ኣሎ። ግን ሰብ ነነዌ ሲ ብስብከት ዮናስ እንታይ ኮይኖም እዮም? ተነሲሖም እዮም። በቲ ዝተዋህቦም ትምህርቲ ተጠቒሞምሉ እዮም። እንታይ እዩ እቲ ጸገሞም ነይሩ ኣብ ሰብ ነነዌ? ሕጂ ንዕኦም ንጸመሎም ዘለና ኮይኑ ከይስማዕ ምእንቲ ንሕና ቤተ ክርስቲያንና ሲ እዚኦም መዓት ኣብ ልዕሊኹም ኣንጸላልዩ ኣሎ፣ ኣንጠልጢሉ ኣሎ ምስ ተባህሉ ብትምህርቲ ዮናስ ዝተመልሱ፣ ስራሕ እግዚኣብሔር ዝተሰርሓሉ ስለ ዝኾነ ንሕና ድማ ከምኡ ክንጸውም ይግብኣና እዩ፣ ንረብሓና እዩ ኢላ ቤተ ክርስቲያን ዝሰርዓትልና ጾም እዩ። ሕጂ ንመን ኢና ንጾሞ ዘለና? ንዓና። ንዓና እያ። ንዮናስ ወዲ ኣሚታይ ተንስእ እሞ ናብ ነነዌ ናብታ ዓባይ ከተማ ኺድ፣ እከዮም ናብ ቅድመይ ደይቡ እዩ እሞ ኣንጻራ ኣውጅ ዝብል ቃል እግዚኣብሔር መጾ እዩ። ኪድ እከዮም ሲ እግዚኣብሔር ኣምላኽና መቸም ኩሉ እዩ ዝቕበል። እቲ እከይና ይሪኦ፣ እቲ ጽቡቕና ይሪኦ። በቲ ጽቡቕና ክሕጎስ ከሎ በቲ ሕማቕና ድማ፣ በቲ እከይና ድማ እንታይ ይኸውን? ይጉሂ። እቲ ቀንዲ ዘጉህዮ ኸዓ ካብ ጥፍኣት ናብ ጥፍኣት ንኸይድ ስለ ዘለና እዩ። እቲ እከይ ኣብኡ ዝገበርናዮ ኣብኡ ኣይውዳእን እዩ። ሳዕቤኑ ነዊሕ ስለ ዝኾነ እዩ። ንዓና ግን ኣይረኣየናን። እከዮም ኣብ ቅድመይ በጺሑ እዩ እሞ ንዓ ኺድ ንገሮም። እንታይ ንኽገብሩ እዩ ክነግሮም ዝኸይድ ዘሎ? ክንስሑ መታን እሞ ክምለሱ። ዮናስ ግና ካብ ገጽ እግዚኣብሔር ናብ ተርሴስ ክሃድም ኢሉ ተበገሰ። ናብ ያፋ ከኣ ወረደ። ናብ ተርሴስ እትሓልፍ መርከብ ድማ ረኸበ። ኣብ ገጽ እግዚኣብሔር ርሒቑ ምሳታቶም ናብ ተርሴስ ክኸይድ ከኣ ዋጋ ከፊሉ ናብ መርከብ ኣተወ። ነቲ መጸዋዕታ እግዚኣብሔር ዕሽሽ ኢሉ። ሕጂ፣ ነዚ ዘመሳስል ብዙሕ ነገር እዩ ህይወትና ዘሎ እሞ እንታይ ኮይኑ ግን ካብ እግዚኣብሔር ይሃድም ኣሎ። እግዚኣብሔር ግን ነታ መልእኽቲ ብኡ ክትበጽሕ ስለ ዘለዋ እሞ ናብቶም ህዝቢ እውን ክትበጽሕ ስለ ዘለዋ ከየነገረ ከየመልከተ ኸዓ እግዚኣብሔር ኣምላኽ ኣብ ልዕሊና ዝኾነ ይኹን ከም ዘይገብር ኣይሰማዕናን ኣይተፈለጠን ኣይረኣናዮን ዝበሃል ምኽንያት የለን። ኣይፈለጥኩን ነይራ ኣይትበሃልን እያ። ስለዚ መልእኽቲ ከየብጽሕ ኸዓ እዚ ኸዓ ይሃድም ኣሎ። ምኽንያቱ ኣብቶም ሰባት ምሕረት እግዚኣብሔር ክመጽእ ኣይደለየን፣ ኣይደለየን። ተሓጒሱ ጉህዩ ቀልጢፉ ክኸይድ ዝግብኦ ሲ መዓት ኣንጠልጢሉ ኣሎ እሞ ንገሮም እብሎም ኣሎ። እንታይ ክኸውን ይግብኦ ነይሩ? ክጎይ ይግብኦ ነይሩ። ግን ካብ እግዚኣብሔር ክሃድም ከሎ ኢና ንሪኦ ነታ መልእኽቲ ከየብጽሕ። እግዚኣብሔር ድማ ናብታ መርከብ ናብቲ ባሕሪ እቲ ዛንታ እቲ ፍጻሜ ጽቡቕ ጌርና ንፈልጦ ኢና ኩሉ ግዜ ስለ ዝንገረና። ማዕበል ኣጋጢሙ እቶም ሰብ መርከበኛታት ጽዕነቶም ደርብዮም ወዲኦም ናብ ኣማልኽቶም እቶም ዝመስልዎም ጣዖታት ለሚኖም። ዮናስ ግን እዚ ኩሉ እንዳኾነ ከሎ ደቂሱ ነይሩ። ደቂሱ ምስ ረኸብዎ ኸዓ ንዓ ተስእ ተማህለል፣ ምናልባት ኣምላኽካ እንተሰማዓና ሲ እዚ ማዕበል ክሃድኣልና ኢሎም። ሪኦሞ ዘይፈልጡ ማዕበል ይጋጢምዎም። ንሱ ግን ግብሩ ስለ ዝፈልጥ እንታይ ኢልዎም? ንዓይ ደርብዩኒ ብሰንከይ እዩ ዝበፂሐኩም ዘሎ ኢሎም። እሶም እቲ ሪኢኹም እቲ ሕጊ ኣምላኽ ኣብ ምስኦም እኳ ዘይነበረ ክነሱ ሲ ሰብ ዝኣክል ክድርብዩ ስለ ዘይጨከኑ ኣይፋልን ኢሎም ተጸቢዮም። እቲ ሕጊ ኣምላኽ ዝፈልጥ ምሕረት ሰብ ክልምን ባዕሉ ዝግብኦ ግን ሰባት ከይመሓሩ ምእንቲ ዝሃድም ከሎ ኢና ንሪኦ። ሪኢኹም እቲ ግምጥልሽ ስራሕ ክርስትያንን ስራሕ እቶም ኣምልኾ ኣህዛብን ከመይ ገይሩ ከም ዝተጋላበጠ፣ ስራሕ ናይ እግዚኣብሔር ሰባትን ከመይ ገይሩ ከም ዝተጋላበጠ፣ እሶም ሲ ኣይፋልካን ክብልዎ ከለዉ ግን ብዘይ ብኣ ከም ዘይትኸውን ስለ ዝፈልጥ ንዓይ ደርብዩኒ ክብሎም ከሎ ኢና ንርኢ። ስለዚ እቲ ሓለቓ መርከብ ከኣ ናብኡ ቀሪቡ እሞ፣ "ኣታ ደቃሲ እንታይ ትገብር ኣለኻ? ተንስእ፣ ምናልባሽ እቲ ኣምላኽካ ከይንጠፍእ እንተሓሰበናስ ናብ ኣምላኽካ ተማህለል" በሎ። ንሕድሕዶም ድማ፣ "እዚ መከራ እዚ ብሰሪ መን ከም ዝረኸበና ዘሎ ክንፈልጥ ንዑ ዕጭ ነውድቕ" ተባሃሉ። ዕጭ ኣውደቑ፣ እታ ዕጭ እውን ናብ ዮናስ በጽሐት። ስለዚ ሽዑ ንሳቶም፣ "ንገረና ኾታ፣ እዚ ረኺብና ዘሎስ መከራሲ ብሰሪ መን እዩ? ዕዮኻ እንታይ እዩ? ካበይ ከ መጻእኻ? ኣየናይ እዩ ሃገርካ? ካበየናይ ህዝቢ ኢኻ ኸ?" በልዎ። ሽዑ ንሱ ኸኣ፣ "ኣነ እብራዊ እየ፣ ነቲ ባሕርን ንቑጽን ዝገበረ እግዚኣብሔር ኣምላኽ ሰማይ እውን እፈርሆ እየ። ሕጂ ግን ትእዛዙ ይሓለዎን ዘሎ።" ሽዑ ንሳቶም ነቶም ሰባት፣ ካብ ገጽ እግዚኣብሔር ርሒቑ ከም ዝሃደመ ባዕሉ ስለ ዝነገሮም ፈለጡ። ዓብዪ ፍርሃት እውን ፈርሁ እሞ፣ "ስለምንታይ ደኣ ዝገበርካ?" በልዎ። ንሱ ድማ፣ "እዚ ብርቱዕ ማዕበል ብሰረይ ከም ዝበጽሓኩም እፈልጥ ኣለኹ። ብሰረይ ከም ዝበጽሓኩም እፈልጥ ኣለኹ። እሞ ወሲድኩም ናብ ባሕሪ ደርብዩኒ፣ እቲ ባሕሪ ኸኣ ክሃድኣልኩም እዩ" በሎም። ንሓን ሕጽር ከብላታ ታሪኽ ኣማራጺ ዘይብሎም ምስ ኮኑ ንዕኡ ክድርብይዎ ናይ ግድን ኮይኑ። እግዚኣብሔር ከኣ እንታይ ኣዳልዩ? ዓሳ ነባሪ ኣዳልዩ ንዮናስ ናብታ ንድሕነት ስብከት ክሰብከላ ዝተመደባ ነነዌ ናብኣ በጺሑ ማለት እዩ። ነነዌ ኸኣ እዚ ስብከት ናይ ዮናስ ምስ ሰምዑ፣ ምስ ጀመረ ማለት እዩ፣ ኣዋጅ ኣዊጆም፣ ኩሉ እንስሳ ዘሎ ሰብ ዘሎ ክጸሙ ከለዉ ኢና ንሪኦም። ሕጂ ሰብ ነነዌ ብስብከት ዮናስ ተነሲሖም እዮም ይብል። እቲ መዓት ኣይረአን እዩ ነይሩ። ክመጸኩም እዩ ግን ተባሂሎም። እዚኣ እንታይ ገይራቶም ንኹሎም? ልቦም ሴራቶም፣ ናብ እግዚኣብሔር እዮም ተመሊሶም። ሕጂ ስለምንታይ እዩ ቁጥዓ ኣምላኽ ኣብ ግሊ፣ ብግሌና ኹን፣ ብማሕበር፣ ብሃገር ደረጃ ኹን፣ ብቤተ ክርስቲያን ደረጃ ኹን፣ ዝኾነ ቁጥዓ ኣምላኽ መጸና ወይ መከራ ይረኽበና? ስለምንታይ? መብዛሕትኡ ግዜ ኣነስ እንታይ ገይረ እየ፣ ኣነስ እንታይ ገይረ እየ ዝብል ነንጸርጽር ኢና። ሓቂ እንታይ ገይርና ኢና ንሕና ከም ሃገር፣ ከም ቤተ ክርስቲያን ረእዩ፣ እዚ ኩሉ መከራ ዘጋጥመና ዘሎ ወግሐ ጸብሐ፣ ምዝራይ ዝኣብየና ዘሎ መከራሲ እንታይ ገይርና ኢና ዝብል ሕቶ ንሓትት ኢና። ጽቡቕ ሕቶ እዩ። ዘይገበርናዮ ኸሞ እንታይ ኣሎ ኢኻ ትመልሱ ኸኣ። ስለዚ ኣምላኽናስ ጨካን ስለ ዝኾነ ዲኸ እዚ መከራ እዚ ኩሉ ግዜ ዘጋጥመና ዘሎ? ኣይኮነን። ኣይኮነን። ኣምላኽናሲ መሓሪ እኳ ደኣ። ስለዚ ዕላማ ናይ መቕጻዕቲ እንታይ እዩ ንርኣዮ እምበኣር። እንታይ እዩ ዕላማ ናይ መቕጻዕቲ? ብኣንጻሩ እንታይ ማለት እዩ? ዕላማ ናይ እግዚኣብሔር ኣብ ህይወትና እንታይ እዩ? እንታይ ክንከውን ዝደልየና ዘሎ? ከምዚ ወላዲ ንውሉድ፣ ውሉድ ብጽቡቕ ክዓብይሉ፣ ብጽቡቕ ክረኣይሉ፣ ረብሓ ክረብሕሉ፣ ህይወቶም ብጥዕና ክመላለሱ ስለ ዝደሊ፣ ገለ ነገር ከበላሽዉ ከለዉ እንታይ ንገብር? መቕጻዕቲ ንቐጽዖም። እንታይ ክኾኑልና? ብመንገዲ ክዓብዩ ስለ ንደልዮም። እቲ ረብሓ ኸ ንመን እዩ? ንዓታቶም። ክሳብ ሎሚ ንወላዲኡ ተመሊሱ ከምቲ ዝግባእ ዝገበረ ውሉድ ኣሎ ኢለ ኣነ ይኣምንን እየ። እቲ ሓቂ ኸ ከምኡ እዩ። ውሉድ ንውሉድ እውን ኢሎም እዮም ኣቦታት። ግን ካብታ ንእሽተይ ዓቕምና እኳ ንሕና ንደቅና ክሳብ ክንዲ ካብ ሓለናሎም፣ እግዚኣብሔር ንዓይን ንዓኹምን ክሳብ ክንደይ እዩ ዝሓልየልና። ካብ መጀመርታና ክሳብ መጨረሻና ዝርኢ ኣምላኽ ከመይ ገይሩ እዩ ዝጋርደና? ሃዋርያ ጳውሎስ ናብ ሰብ ሮሜ ምዕራፍ 6 ፍቕዲ 22 እንተ ደኣ ርኢናያ፣ እንድሕር ሓጢኣት ጌርካ እንታይ እዩ ዘጋጥመካ? ዓስቢ ሓጢኣት ሞት እያ። ካብ እግዚኣብሔር ክትወፅእ ከለኻ እታ ዓስቢ ዋጋኣ ክፍሊት ኣብ መወዳእታ ሞት እያ። ሕጂ እቲ መቕጻዕቲ ዘጋጥመና ዘሎ ቅድሚ ሞት ዘሎ እዩ። ደቅናሲ ከይተባላሸዉ፣ ከይወደቑ፣ ከይጠፍኡ ከለዉ ኢና ኣብ ገዛ ቀጺዕና ክነዕብዮም ንደሊ። ኣምላኽ ድማ ኣብታ ሞት ትብል ከይበጻሕና ከለና እንታይ ይገብር? መቕጻዕቲ ይቐጽዓና፣ ተግሳጽ ይሰደልና። ሓንሳብ ክልተ ሳብ ይዛረብ እግዚኣብሔር፣ ንሕና ግን ኣይንሰምዕን ኢና። ሸበጥ የብለና፣ ተተመለስና። ምኽንያቱ እታ ዓስቢ ናይ ሓጢኣት ክትኽፈለላ እዋን እንድሕር በጺሕና እንታይ ኮይኑ ተወዲኡ ማለት እዩ። ኣየነይቲ ሞት እያ እታ ዓስቢ ሓጢኣት ሞት ንብላ ዘለና? እታ ሞት ናይ ዘለኣለም እምበር እዛ ሞት ናይ ስጋ ጌርና ከይንወስዳ። እዛ ምሕላፍ ምግዓዝ ትበሃል እዚኣ እሞ ናይ ግድን እያ። ሕጂ እግዚኣብሔር ካበየንቲ እዩ ከድሕነና ዝደሊ ዘሎ? ካብታ ዘለኣለማዊት ሞት ከድሕነና እዩ ዝደሊ ዘሎ። ዓስቢ ሓጢኣት ሲ ሞት እያ። ኣብታ ዋጋ ምኽፋል ኣብ ምጽብጻብ ንስኻ ካባይ ርሓቕ ርጉም፣ ንስኺ ካባይ ርሓቕ ርግምቲ ዝብል ድምፂ ከይሰማዕና ከለና ንዑ ናይ ኣቦይ ብሩኻት ዝብል ናብዚ የማናይ ጎኒ ክንመጽእ ይደልየና ኣሎ። ዕላምኡ እዚ እዩ። ሕጂ እቲ መቕጻዕቲ እቲ መከራ ንኽንምለስ እምበር ንኽጎድኣና ደልዩ፣ ንኸጉህየና ደልዩ፣ ንኽርብሸና ደልዩ ኣይኮነን ኣምላኽ። ግን ናይዞም ሰብ ነነዌ ሲ እቲ መከርኦም ኣብ ምንታይ በፂሑ ኢልዎ? ኣብ ቅድመይ፣ እከዮም ሲ ኣብ ቅድመይ በፂሑ፣ በዚሑ። ስለዚ በዚ እንተ ደኣ ቀጺሎም ሞት ፍዳ ክፍደዩ እዮም። ስለዚ ንዓ ኺድ ንገሮም እዩ ተባሂሉ ዮናስ። ሰብ ነነዌን ዮናስን ጌርና ንርኣዮ። ክልቲኦም ንርኣዮም። ሰብ ነነዌ ክፋእ እከይ በዚሑ ንኣምላኾም ረሲዖም። ዮናስ ከኣ ድሕነት ክሰብኽ ንሰብ ናብ እግዚኣብሔር ከምጽእ ዝግብኦ ኪድ ተባሂሉ ከኣቢ ከሎ ኢና ንሪኦ። ሎሚ ክንደይ ካህናት፣ ክንደይ መምህራን፣ ክንደይ ኣቦታት ኢና ምእመናንና ህዝብና ሒዝና ንጠፍእ ዘለና። እዚ እኮኒ መርከብ ከም ናይ ዮናስ ጌርና ብገንዘብን ብረብሓን ብዓለማዊ ምቾትን ኣብ ሓሶት፣ ኣብ ዓመፅ፣ ኣብ ክፍኣት ሒዝናዮ ደቂስና ዘለና ህዝቢ ማእለያ ዘይብሉ እዩ። ስለዚ እዚ ናይ ዮናስ ዕጫ እግዚኣብሔር መቸም ገሲጹ ከምኡ የምለሰና ናብቲ ንድሕነት ዝኸውን ንህይወት ዝኸውን ቃል ትኽ ብትኽ ናይ ንስሓ ክንሰብኽ እግዚኣብሔር ኣምላኽ ይደግፈና። እዚ ሎሚ ዘለናዮ ህይወት እዩ። ካብቶም ሰብ ነነዌ ደይኮንና ዘለና ግን ዝተነገረ እንተተነገረና ኣይስበኽን እዩ፣ ኣይንገርን ኣሎ ክንብል ኣይንኽእልን ኢና። ንሰምዖ እኳ ኣለና፣ ይበዝሕ እኳ ቃል ኣምላኽ ሲ። ግን ምትርካስ ኣብዩ ዘሎ ከዓኒ ከም ህዝቢ ከዓ ንሕና ኢና። ዘይረአ መዓት ከይከውን ሲ ኣብ ቀሺ ብቐዳማይ ሰንበት ትማሊ ዝበላ እቲ መዓት ከም ናይ ነነዌ ኣይኮነን ይመፀኩም ኣሎ ዘይኮነ ስኒ ልዕሊ ርእስና ሓሊፉ መከራ። ልዕሊ ርእስና ሓሊፉ መከራ። ብጀካ ስደትን መከራን ጥፍኣትን ከርተትን እምበር ምቾት ከይረኣና ንሓልፎ፣ ዕረፍቲ ከይረኣና ንሓልፎ። እሞ ወይከ ናብ ቤት ኣምላኽን ናብ ኣምላኽን ዝቐርብ ህይወት ድማ ኣዝዩ ውሕድ የለውን ኣይብልን፣ ኣዝዩ ውሕድ። እኳ ደኣ ከምቲ ናይ ዮናስ እንታይ ኮይንና መራሕትናን ተመራሕትን ብጥፍኣት ሰባት ደስ ዝብለና፣ ብሕሰም ናይ ሰባት ደስ ዝብለና ህዝቢ ድማ ኮይንና ንርከብ። ኣዝዩ ዘሕዝን እዩ። ስለዚ ዕላማ እግዚኣብሔር እንታይ እዩ? እዚ መከራ ነነዌ ከንጠልጥለሎም ከሎሲ ከጥፍኦም ስለ ዝደለዩ ኣይኮነን፣ ክምለሱ ስለ ዝደለዮም እዩ። ዕላማ ናይ እግዚኣብሔር ኣብ ወንጌል ዮሃንስ ምዕራፍ 3 ፍቕዲ 16 ተዳሪእናዮ፣ ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ። ኣብ መንጎ መቕጻዕትን ኣብ መንጎ ሞትን ንርኣይ። ከይንመውት፣ ናይ ዘለኣለም ሞት ከይንመውት፣ ከይንጠፍእሲ ወዱ በጃ ክሳዕ ዝህብ ክሳብ ክንድዚ ንዓለም ኣፍቀራ። ኩሉ ብኡ ዝኣምን ክድሕን ምእንቲ። ኣሚንካ እንታይ ኢኻ ትገብር? ነቲ ዝኣመንካዮ ሰናይ ነገር ብኡ ትነብር፣ ብኡ ትመላለስ። ስለዚ መዓስ ኢና ንሕና ንጠፍእ እንተኢልኩም፣ እታ ጥፍኣት መዓስ እያ? ሞት ምስ ኣጋጠመትና፣ ከይተነሳሕና ከለና፣ ከይተመለስና ከለና። ዮናስ ነጊርዎም ዕሽሽ ኢሎሞ እንተዝኾኑ፣ ከም ኣብ ዘመን ኖህ ማይ ኣይሂ እናመፀ ከሎ፣ ኖህ እናነገሮም እንከሎ ኣይተረድእዎን ኣይሰምዕዎን። ከም ዓሻ እኳ ዳቆፀርዎ። ኣብ ክንዲ ዝንስሑ እሞ ንስኻ ንምንታይ ትገብር ኣለኻ እዚ ንጥፍኣትና እሞ ኣብየት ጎይታ ክንዲ ዝብሉ ይበልዑን ይሰትዩን የእትውን የተኣታትውን ነበሩ ኢሎም ንዑ እንዳሰሓቅዎ። እታ መዓልቲ ምስ መፀት ግን ማይ ብላዕልን ብታሕትን ምፍሳስ ምስ ጀመረ ነቲ እግዚኣብሔር ሰሚዑ መርከቡ ዘዳለወ ኣብ ድሕነት ክኣቱ ከሎ እቲኣቶም ጥፍኣት ኮይኑ። ሰብ ነነዌ ድማ እዚ ምስ ተነግሮም ኣብ ንስሓ እዮም ኣትዮም። ስለዚ ነቲ ምሕረት ኣምላኽ፣ ነቲ ፍቕሪ ኣምላኽ ተረዲእዎም ሲ መሓረና ደኣ ኢሎም። ኣብ ወንጌል ዮሃንስ ምዕራፍ 3 ሕጂ እውን ክፉእ ዝገብርሲ ብርሃን ይጸልእ እዩ እሞ ግብሩ ምእንቲ ኸይግለጽ ናብ ብርሃን ኣይመጽእን እዩ። ክፉእ ዝገብር ንኣምላኽ ኣይቀርቦን እዩ፣ ካብ ኣምላኽ እዩ ዝርሕቕ። ካብ ኣምላኽ እንተርሒቕካ ድማ እንታይ እዩ? ጸልማት እዩ፣ ሞት እዩ፣ ጥፍኣት እዩ፣ መከራ እዩ። ሕጂ ካብዚ ኸድሕነና ንዑ እናበለና ግብርና ግን ክፉእ ስለ ዝኾነ እንታይ ንገብር? ንሕባእ። ከምታ ኣዳምን ሄዋንን ካብ እግዚኣብሔር ትእዛዙ ምስ ኣፍረሱ ዝተሓብእዋ ከምኣ ኸዓ ንሕባእ ንሕና። ክፉእ ዝገብር ናብ ብርሃን ኣይመጽእን እዩ። ብርሃን እንድሕር ዘየልዩ ኸዓ እዞም ኣታኽልቲ ትርእይዎም እንድሕር ኣብ ብርሃን ዘይብሉ ኣብ ጸልማት ተቐሚጥካዮም እንታይ እዮም ዝኾኑ? ይሞቱ። ንሕና ድማ ካብ ብርሃን ካብ ኣምላኽ እንተተፈሊና ሞት እያ ተዒጫና ማለት እዩ። ስለዚ ባዕልና ኢና ናብ ሞት ንኸይድ ዘለና እምበር ኣምላኽና ዘዳለዎ ህይወት ምእንቲ ክንረክብ እዩ መደቡ። እታ ህይወት ግን ናብኡ ምስ ተላገብካ እያ ትርከብ፣ ምስኡ ምስ ኮንካ እያ ትርከብ። እቲ ዓረፍቲ ኣቱም እትጽዕሩ ጾር ዝኸበደኩም ናባይ ንዑ ከዕርፈኩም። እሱ መስፍን ሰላም ኣቦ ዘለኣለም እዩ። ሕጂ ናብኡ እንድሕር መጺኻ እዚ ሰላም ዝሎ ሰላመይ ይሓድገልኩም፣ ሰላመይ ክኣህበኩም፣ እቲ ኣነ ዝበኩም ሰላም ከምቲ ዓለም ትህቦ ሰላም ኣይኮነን። ስለዚ ምርጫና እዩ። ስለምንታይ ደኣ ኣምላኽ እዚ መከራ የምጽእ እንተኢሉ ምእንቲ ክንምለስ። ብዙሕ ግዜ ከም ሕቶ ዝመጽእ ሲ ኣምላኽ ሲ ሓሳቡ ዶ ይቕይር እዩ? ይጠዓስ ድዩ? መከራ ከውርደልኩም እየ ኢልዎም ነይሩ ሲ ንሕና ምስ ጸለና ብጸሎትና ጌርናስ ክንቅይሮ ዶ ንኽእል ኢና ነቲ ሓሳብ ኣምላኽ? ሓሳብ ኣምላኽ ኣይቅየርን እዩ። ዕላማ ኣምላኽ ግን ኩሉ ግዜ፣ ዕላማ ኣምላኽ ሓንቲ እያ። እንታይ ደኣ ዝቕየር ዘሎ? ንሕና ኢና ንቕየር ዘለና። እታ ዕላምኡ ኸዓ ንሳ እያ። ንሕና ክንቅየር ናብኡ ክንመጽእ እምበር ኣምላኽ ንዓና ከጥፍኣና ወይ መከራ ከብዝሓልና ደልዩ ኣይኮነን። እንታይ ደኣ ተመለሱ እዩ ዝብለና። ተመለስ እንድሕር ኢልካ ሓደ ዝወድቕ ዘሎ ሰብ ነቲ ሃጓፍ ዘሎ ነቲ ህጉም ዘሎ ርእይዎ ተመለስ ኢልካ ተተመሊሱ ደጊምካ ዘዛረብ የብልካን። እንተ ደኣ ቀጺሉ ግን ሓደጋ ከጋጥሞ እዩ። በቲ ሓደጋ ጓህን ሓዘንን መከራን ኣሎ ማለት እዩ። ስለዚ እግዚኣብሔር ኣብቲ መከራ ከይወደቕና ከለና ክንምለስ ይግስጸና፣ ይገንሓና። እንተ ተመሊስና ግን ኣምላኽና እቲ ተግሳጽ እንታይ ይገብሮ? የልዕሎ። ከይወደቑ ከለዉ፣ ከይሞቱ ከለዉ መከራ መጸኩም ኣሎ፣ እከይኩም በዚሑ፣ ካብዚ እከይ እዚ ተመለሱ። ካብቲ ኩሉ እከዮም እዮም ተመሊሶም ሽዑ ሰብ ነነዊ። ካብዚ እከይኩም ተመለሱ፣ ተዘይኮኑ ግን ክትጠፍኡ ኢኹም። ስለዚ ኣብ ትንቢት ምልክያስ እንታይ ይብለና? ምዕራፍ 3፣ ካብ ዘመን ኣቦታትኩም ጀሚርኩም ካብ ስርዓተይ ኣግለስኩም፣ ኣይሓለኹምዎን ከኣ፣ ናባይ ተመለሱ፣ ኣነ እውን ናባኹም ክምለስ እየ ይብል እግዚኣብሔር። ናባይ ተመለሱ፣ ኣነ እውን ናባኹም ክምለስ እየ። ኣብ ዘዳግም ምዕራፍ 30 ድማ ህይወትን ሞትን በረኸትን መርገምን ኣብ ቅድሜኻ ንቢረልካ ኣለኹ እሞ፣ ካብዘን ንምስክር ሎሚ ሰማይን ምድርን ጸዊዐ ኣለኹ። እምበኣርሲ ንስኻን ዘርእኻን ብህይወት ምእንቲ ክትነብር ህይወት ሕረ። እቲ ዕላማ እግዚኣብሔር ንሕና ብህይወት ክንነብር እዩ። ምርጫ ከም ከዓ ዘሎ እዚ ኩሉ ኣሎ ኣብ ቅድሜኹም፣ ሞትን ህይወትን ኣሎ። ግን ብህይወት ምእንቲ ክትነብር ሲ ህይወት ሕረ፣ ህይወት ሕረዩ፣ ንስሓ ሕረዩ፣ ተጠዓሱ፣ ተመለሱ ካብቲ እከይ ተግባርኩም፣ ካብቲ እከይ ሓሳብኩም፣ ካብቲ እከይ መደብኩም ተመለሱ። ሽዑ ምስ እግዚኣብሔር ምስ ኮንኩም ካብ ጸልማት ናብ ብርሃን፣ ካብ ሞት ናብ ህይወት፣ ካብ ጽልኢ ናብ ፍቕሪ ክትሰጋገሩ ኢኹም። ምኽንያቱ እዚ እዩ ኣብቲ መኻዚኑ ኣምላኽ ዘሎ። ህይወትና ብመን ትግዛእ ኣላ? ህይወትና ብመን ተመሊኣ ኣላ? መሳርሒ ናይ መን ኣለኹ ኣነ? ስለዚ ኣምላኽ ዝደልየና ዘሎ ክንምለስ እሞ በቲ መቃዳደሚ መንገዲ ብኣጌርና ክንመላለስ፣ ናብኡ ክንበጽሕ። ቀጣን እያ እታ መንገዲ። እቶም ዳኛታት ዘለዉ ክትወዳደሩ ነተወዳደርቲ ካብ መስመር እንተወፂኦም፣ ሕጊ እንተጥዒሶም፣ መንገዲ ሕጊ ፍሪስካ ካብቲ ውድድር ወፃኢ ኢኻ እዮም ዝብልዎም። ንሕና ድማ ካብቲ ናይ ክርስትና ህይወት ወፃኢ ክንከይድ እንከለና ኣምላኽና መዐቀኒ ኣለዎ፣ ኣይፋልኩምን፣ ኣብታ መንገዲ ጸባብ መንገዲ ቀጣን መንገዲ የለኹምን፣ በታ ጸባብ ኣፍ ደገ ተኣትዉ የለኹምን። እዚኣ መንገዲ ጥፍኣት እያ፣ ተመለሱ። ክንኣብን ክንቅበሎን ናህና ምርጫ እዩ። ኣምላኽና ግን ኩሉ ግዜ ይሓልየልና፣ ይድንግጸልና፣ የፍቅረና እዩ እሞ ይቐጽዓና ኸዓ ክንምለስ ምእንቲ። ስለዚ በታ ጸባብ ኣፍ ደገ ክንኣቱ፣ በታ ቀጣን መንገዲ ክንመላለስ እሞ ብዓወት ክንበጽሕ፣ ኣብ ራህዋ ክንበጽሕ ኣምላኽ ይደሊ። ከም ድላዮም ይኾኑ ስለ ዝነበሩ እዮም ሰብ ነነዌ እከይኩም በዚሑ፣ ብልዕን መስተን ካልእ ናይዛ ዓለም እዚኣ ተግባርን በዚሑ ተጸይፈዮ ኸዓ ንዑ። ሎሚ ኣይበዝሕን ህይወትና ካብቲ ናቶም ዝገብርዎ ዝነበሩ ኣይበዝሕን። ሎሚ ዓመፅን ክስን ጽልእን ኣብ መንጎ ኣሕዋት፣ ሕማቕ ትምኒት ንኻልኦት ደቂ ሰባት ኣባና ሎሚ ኣይበዝሕን። ሎሚ ይበዝሕ። ማዕረ ማዕሪኡ ድማ ከም ዮናስ እምቢ ኢሉ ንእግዚኣብሔር ብድልየቱ ናብ ካልእ ዝኸይድ ዝነበረ እምቢ ኢሎም ንእግዚኣብሔር ንሰባት ኣምሊኾም ንሰባት ተገዚኦም ንህዝቢ ሒዞሞ ዝጠፍኡ ዘለዉ ኣቦታት መምህራን ከዓ ብዙሓት እዮም። እግዚኣብሔር ኣምላኽ ካብዚ ከምዚ የድሕነና። ከነስተውዕል ሕጂ እንታይ እየ ክንርኢ ዝደሊ ዘለኹ? ኣብዚ ጾም ወርሓ መዓልቲ ጾም እዚ ኣብዘን መዓልታት እዚኣሰን ከም ሙሴ ክንከውን ሓደ ሰብሲ ነዞም ኩሎም እስራኤላውያን እግዚኣብሔር ኣዝዩ ክፋኦም ጸይፍዎስ ከጥፍኦም እየ፣ ኣነ ከንድዶም እየ፣ መዓተይ ኣብኦም ክበዝሕ እሞ ከንድዶም እየ ምስ በለ ናይ ኣቦታትና ኪዳን ኣብርሃምን ይስሐቅን ያዕቆብን ዘክር ክብሎ ከሎ ኢና ንርኢ። ኣብ ኦሪት ዘጸኣት ምዕራፍ 32 ሙሴ ግና ኣብ ቅድሚ እግዚኣብሔር ኣምላኹ ከምዚ ኢሉ ተማህለለ፣ "ዎ እግዚኣብሔር ስለምንታይ ኮሪኻ ኣብዚ ዓብዪ ሓያልን ብጽንዕቲ ኢድካን ካብ ምድሪ ግብፂ ዘውፃእኻዮ ህዝብኻ ዝነድድ ዘሎ ስለምንታይ? ከመይ ከ ግብፃውያን ኣብ ኣኽራን ክቐትልዎም ካብ ገጽ ምድሪ ኸዓ ከጽንቶም ንመከራ ኣውፅኦም ኢሎም ዝዛረቡ? ካብቲ ነዳዲ ኹራኻ ደኣ ተመለስ፣ ካብቲ ንህዝብኻ ክትገብሮ ዝሓሰብካዮ ክፉእ ድማ ተጠዓስ በጃኻ። ንኣብርሃምን ንይስሐቅን ንእስራኤልን ንዓታቶምን ንዘርኦምን ከም ከዋኽብቲ ሰማይ ከብዝሖ እየ። እታ እተዛረብካላ ምድሪ ድማ ብዘላ ንዘርኦም ክህባ እየ፣ ንዘለኣለም ከዓ ክርስተይዋ እዮም ኢልካ ብርእስኻ ዝመሓልካሎም ንባሮትካ ዘክር" ኢሉ። ሓደ ሙሴ ነዞም ኩሎም ኣሽሓት እስራኤላውያን። እግዚኣብሔር ድማ ካብቲ ንህዝቡ ክገብሮ ኢሉ ተዛሪብዎ ዝነበረ ክፉእ ተጣዕሰ። እግዚኣብሔር ድማ እቲ ዝኣተዎ ኪዳን ዘኪሩ ብዓይነ ምሕረቱ ጠመቶም እሞ ካልኣይ ዕድል ይወሃቦም ኣሎ ማለት እዩ። ሎሚ ከም ሙሴ ክንከውን ደው ክንብል ስለ ህዝብና፣ ስለ ሃገርና፣ ስለ ቤተ ክርስቲያንና ክንልምን ኣብ መንጎና ሓደ መቸም ምስ እግዚኣብሔር ዝዛረብ ከም ሙሴ ኣይሰኣነና ንኸውን፣ ኣይሰኣነናን። ኣምላኽ ዝደልየና ዘሎ እምበኣር ንንስሓ ዝኸውን ፍረ፣ ፍረ ፍቕሪ፣ ፍረ መንፈስ ሒዝና ክንርከብ፣ ፍረ ፍቕሪ፣ ፍረ ዕርቂ፣ ፍረ ሰላም፣ ፍረ ጽቡቕ ትምኒት ንኻልኦት እቲ ባህሪ ናይ እግዚኣብሔር ሒዝናዮ ክንመላለስ፣ እቲ ፍሬናሲ ምስኡ ምስ ተላገብና እንረኽቦ ፍረ ንሕና ካልኦት ድማ ከምኡ ክንምነዮ ኣምላኽ ይደልየና። ተዘይኮይኑ ዘይትንሳሕ ዘበለት ንስኻትኩም እውን ኢሉ ኣብነት ገይሩ ሂብና እዩ። ከምዚ ነቶም ፈሪሳውያን ዝብሎም ዘሎ ብጀካ ትምህርቲ ዮናስ ካልእ ትምህርቲ ኣይወሃበኩምን እዩ። ንዓና ኸዓ ኣብ ወንጌል ሉቃስ ምዕራፍ 13 ሲ ኢየሱስ መሊሱ በሎም፣ "ነዞም ገሊላውያን እዚኣቶም ዶ ስለዚ ዝረኸቦም ሲ ካብ ኩሎም ገሊላውያን ሓጥኣን ዝነበሩ ዶ ይመስለኩም? ኣይፋሎምን። እንተዘይተነሳሕኩም ሲ ኩልኻትኩም ድማ እንታይ ክትኮኑ ኢኹም? ክትሞቱ ኢኹም።" ምኽንያቱ ተዘይተመሊስካ፣ ተዘይተጣዒስካ፣ እታ ሞት ግን ነስተውዕለላ። ኣየነይቲ ሞት እየ ዝብል ዘለኹ? ሞተ ስጋ ኣይኮነትን። ከይተነሳሕካ ከለኻ እንተመይትካ እታ ናይ ዘለኣለም ሞት፣ ዳግማይ ሞት ድማ ኣላ። እሳ እታ ዝኸፍአትካ እግዚኣብሔር ከዓ ካብኣ ኢና ክንድሕን ዝደልየና ዘሎ። ትሕት ኢሉ ኣብ ኣፍታ ምዕራፍ እውን እንታይ ኢሉ ብምሳሌ ገይሩ ክነግሮም ከሎ፣ ጽብቕቲ ገረብ ዝነበረሲ ፍረ ዘይብላ ጸኒሓቶ፣ ሕጂ ነቲ ሓላው ኣታኽልቲ እንታይ ኢልዎ? ቁረጻ ኢልዎ። ኣይፋልካን፣ ሓንቲ ዓመት ዕድል ሃባ። ድኹዒ ደኩዒና፣ ማይ ኣስቲና፣ እንተፈረየት ኢሉ። እንታይ እቲ ፍረ ዝድለ ዘሎ ካባየን ካባኹም ሎሚ? ሕራይ በል እስከ ትጽናሕ ኢልዎ። ኣቦ ምሕረት እንድዩ። ኣቦ ይቕረታ እንድዩ። ብምሕረቱ እኮ ኢና ንዛወር ዘለና እምበር፣ ከምቲ ንገብሮ ክፋእ ስጉሙ ዝኸይድ ኣይምተረኽበናን። ግን ክንሳሕ ይጽበየና፣ ዓመት ካብ ዓመት የሰጋግረና። ብዙሕ ትእምርቲ ኸኣ ኣብ ዙርያና ኸኣ ይኸውን። ከምዚኦም ገሊላውያን ዝሞቱ፣ ቢንቶ ዝጸቐጦም፣ ብኹሉ ዓይነት ሞት ዝሞቱ ንሰምዕ ንርኢ፣ ግን ልብና ኣይድንግጽን ኣሎ። ኩሉ መከራ ዝበጽሖም ህዝቢ ንርኢ፣ ክንመሃር ምእንቲ። እሞ ንሕና ኸ እንታይ ክንገብር? መገድና ከነቕንዕ። እዋእ፣ እዚ ዕጫ እዚ እኮ ንዓይ ድማ ምኾነ ነይሩ ማለት እዩ። ተነሲሐ ዶ ኣይተነሳሕኹን? ተዳልየ ዶ ኣይተዳለኹን? ዝብል ህይወትና ክንምርምራ እሞ መገዱ ክንሕዝ። በታ ጸባብ ኣፍ ደገ ክንኣቱ፣ ኣብታ ቀጣን መንገዲ ክንመላለስ፣ ኣብኣ ደው ክንብል። ምኽንያቱ ንሳ እያ እታ ናብ እግዚኣብሔር ተብጽሕ። ንሳ እያ እታ ናብ ዓወት ተብጽሕ። ስለዚ እግዚኣብሔር ኣምላኽ ሎሚ ካብቲ ህይወት ናይ ሰብ ነነዌ ተማሂርና ብንስሓ ናብኡ ክንምለስ፣ ምሕረት ንሃገርና፣ ምሕረት ንቤተ ክርስቲያንና ክወርደና፣ ሎሚ ከም ሙሴ ኮይንና ስለ ህዝብና፣ ስለ ሃገርና፣ ስለ ቤተ ክርስቲያንና ክንልምን፣ ኣብያ ናይ ዮናስ ሎሚ ኣብ ኣቦታት፣ ኣብ መምህራን፣ ኣብ ኩሉ ዘሎ ሎሚ እዚ ክንመሃረሉ እሞ እግዚኣብሔር ኣምላኽ ክዕረቐና ክንምለስ ኣይኮነን። ንእግዚኣብሔርሲ ተገዚእና ንምሕረት፣ ሰበኽቲ ምሕረት፣ ሰበኽቲ ፍቕሪ፣ ሰበኽቲ ሓድነት፣ ሰበኽቲ ሰላም ክንከውን እምበር፣ ሰብ ንኽጠፍእ ሕማቕ ትምኒት ክንምነ እግዚኣብሔር እዚ ኣይደልዮን እዩ። ካባና የርሕቆ እዚ እግዚኣብሔር። ሰላሙ የብዝሓልና። ኣምላኽና ጾምናን ጸሎትናን ይቀበል። ገለ ከም ሙሴ ዝበሉ ሎሚ እውን ነቲ ኪዳን ምስ ኣቦታትና ኣብርሃምን ይስሐቅን ያዕቆብን ዝኣተዎ ደዘክሩ እሞ ምሕረቱ ናባና ከም ዝፈስስ ዝገብሩ ጸሎተኛታት እግዚኣብሔር የተስኣልና። ንሕና ድማ ህይወትና ነቕንዕ። ክብርን ምስጋናን ንኣምላኽ ይኹን። ስለ ቃሉ ተመስገነ ይኹን። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም መስዋዕተ ድሕነትና፣ መስዋዕተ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካ። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤ። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ኦሜጋ፣ ኣልፋ ኦሜጋ። እግዚኦ ስምዓኒ ናብ ጸሎተይ ኣድህብ፣ ስቓይ ትበል ንንብዓተይ። እግዚኦ ስምዓኒ። ናብ ጸሎተይ ኣድህብ፣ ስቓይ ትበል ንንብዓተይ። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ከምቲ ንዘኬዎስ ኣብ ቤተይ ምጻኒ፣ ብዓይኒ ምሕረት ጠምተኒ። ከምቲ ንዘኬዎስ ኣብ ቤተይ ምጻኒ፣ ብዓይኒ ምሕረት ጠምተኒ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። ስምዓኒ ናብ ጸሎተይ ኣድህብ፣ ስቓይ ትበል ንብዓተይ። እግዚኦ ስምዓኒ ናብ ጸሎተይ ኣድህብ፣ ስቓይ ትበል ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና፣ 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 ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ነፍሰይ ናብ ኣምላኽ የማዕባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲአ፣ ኣብ ቅድሜኻ ተደፊአ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲአ፣ ኣብ ቅድሜኻ ተደፊአ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲአ፣ ኣብ ቅድሜኻ ተደፊአ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ራይ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ዝማሬና ዝማሬ መላእኽቲ ዝተቐበለ እግዚኣብሔር ይቀበለልና። ኣሜን። ሰማዕናዮ፣ ተማሃርናዮ፣ ቃሉ ድማ ኣብ ልብና የሕድረልና። ኣሜን። ቃለ ህይወት የስምዓልና። ኣቦና ኣቦ ቀሺ ተስፎም፣ ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ኣሜን። ንልብና ልቢ ሰብ ነነዌ ከም ዝተመልሰ ክምለስ ንስኻ ተንክፈና። ንሕና ተተመሊስና ኣብ ክንዲ እንግድዓና ልብና ተሂብናካ ናባኻ እንተጠሚትና ክፋእና ዘኪርና እውን ካባኻ ምሕረት ደሊና ተተመሊስና ንስኻ ቀረባ እምበር ርሑቕ ኣይኮንካን። ትምልስ እምበር ተጽቅጥ ኣይኮንካን። ንሰብ ነነዌ ከይጠፍኡ መልእኽቲ ልኢካሎም፣ ንዓና እውን በብመዓልቱ መልእኽቲ እለኣኸና ኣሎ። መልእኽትኻ በጽሓና ኣሎ። መልእኽትኻ ንሰምዖ ኣለና። ምስማዕ ጥራሕ ደይኮነ ግና ሰሚዕና ከም ሰብ ነነዌ ስጉምቲ ክንወስደሉ ንስኻ ሓግዘና። ሎሚ ውልቃዊ ንስሓን ስድራ ቤታዊ ንስሓን ሃገራዊ ንስሓን የድልየና ኣሎ እሞ ብውልቅና ጀሚርና ናብ ስድራ፣ ብስድራ ጀሚርና ድማ ናብ ሃገራዊ ንስሓ ክንበጽሕ ንስኻ ሓግዘና። ቅዱስ እግዚኣብሔር ኣምላኽና፣ ሰብ ነነዌ ከይቅጽዑ መዓት ከይመጾም፣ እቲ መዓት ከይወርድ እዮም ተማህሊሎም። ንሕና ግና ኣብ መዓት ኢና ንሕምብስ ዘለና። ብመዓት ኢና ተወሪርና ዘለና። ብመዓት ኢና ድማ ተዋሒጥና ዘለና። ካብቲ ተዋሒጥናዮ ዘለና ክንወጽእ፣ ካብቲ ዝተፈላለየ መዓት ዘንድደና ዘሎ ድማ መዓትና ክጠፍእ፣ ምሕረት ካባኻ ክወርድ፣ ንልብና እግዚኣብሔር ኣምላኽና እስኻ ተንክፎ። ከምቲ ንኢዩኤል ልኢካ ክዳንኩም ዘይኮነስ ልብኹም ደኣ ቅደዱ ዝበልካዮም፣ ክዳንና ዘይኮነ ልብና ክንቀድድ ንስኻ ሓግዘና። ሓጢኣትና ክፍኣና ኣብ ክዳንና ኣይኮነን ዘሎ። ሓጢኣትና ክፍኣና ኣብ ውሽጥና ኣብ ልብና እዩ ዘሎ እሞ፣ እሱ ተቐዲዱ ክፍኣና ወጺኡ፣ ጽድቅኻ ጽቡቕካ ኣብ ውሽጥና ክኣቱ፣ ልብና ክንቀድድ ንስኻ ሓግዘና። ንህይወትና ብጀካ ንስኻ ካልእ ተቋጻጻሪ ከይህልዋ፣ ናትካ ኮይንና ናይ ካልእ ከይንኸውን እግዚኣብሔር ኣምላኽና ሓይሊ ሃበና። እዚ ጾም እዚ ኣብ ህይወትናን ኣብ ህዝብናን ኣብ ጎረባብትናን ኣብ ቤተ ክርስቲያንናን ኣብ ዓለምናን ለውጢ እንሪአሉ ጾም ግበረልና። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ብሰላም ጀሚርና ኣለና እሞ ብሰላም ክንፍጽም ድማ ኣይትፈለየና። ከይንሓምም ጥዕና፣ ከይንደክም ሓይሊ፣ ከይንዕንቀፍ ብዝኾነ ነገር ድማ ኩሉ ዘዕንቅፍ ኣርሒቕካ መገድና ኣቕኒዕኻ ጀመርቲ ዘይኮንና ኣብዚ ምህልላ እዚ ፈጸምቲ ክንከውን እሞ ኣብ ፍጻሜ ድማ ከምቲ ናይ ሰብ ነነዌ ክኸውን ፍጻሜና ንስኻ ሓግዘና። ነቶም ሓሚሞም ብጸሎት ዘክሩና ዝበሉና ክብረ ኣብ ወለተ ሃይማኖት ካልኦት ኣስማቶም ዘይንፈልጦም ኣብ ዝተፈላለየ ኩርናዓት ደለዉ ንስኻ ሕማሞም ትፈልጥ፣ ኣበይ ምህላዎም ትፈልጥ፣ ኣስማቶም ድማ ትፈልጥ ኢኻ እሞ ስለ ኩሎም ንልምነካ ኣለና። ንስኻ ከም ሓደ ሰብ ገርካ ክትበጽሖም ስልጣን ኣለካ፣ ሓይሊ ኣለካ፣ ፈውሲ ኣለካ። ኩሉ ብኢድካ እዩ፣ ኩሉ ናትካ እዩ። ምፍጣርና ዘየጨነቐካ፣ ምፍዋስና፣ ምምሓርና፣ ምዕራይና፣ ምቕናዕና ኣይጨንቀካን እዩ እሞ እትዕረ ነፍሲ ድማ ሃበና። ከተዕርየና ትመልሰና ከለኻ ድማ ሕራይ በሃልቲ ግበረና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዒታትን ጸሎት ኣይትፈለየና። ሕራይ እንተበልኩምን እንተተመለስኩምንሲ ንዝተፍርዮ ሰናይ ነገር ክትበልዑ ኢኹም ኢልካና ኢኻ እሞ ሕራይ ዘይኮነ ሕራይ ኢልና ክንምለስ ንስኻ ሓግዘና። ነናብ ቤትና ድማ ብደሓነ ሰላም ምለሰና። ሰላም ኣውዒልካና ኢኻ ነመስግነካ። ሰላም ኣሕድረና። ውሉድና ባርኸልና፣ ንዓኻ ዝኾኑ ግበረልና። ኣብ ወፍሪ ዘለዉ ደሓን ምለሰልና፣ እትወልና። ኣብ መገሻ ዘለዉ ደሓን ምለሰልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን። አንትሙ አበው ካህናት ወአበው ዲያቆናት ዕሩያን ሳይርጉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኵሉ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወኒ አቡየ ቀሲስ በጸሎትከ ቅድስት። ዝሓለፈ ይምሓርኩም፣ ብዝመጽእ ከይሃለኹም ብኣፉን መንፈስ ቅዱስ ካብ ማእሰርቲ ሓጢኣት ይፍታሕኩም። በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጐይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ኩሉ ዝበጽሐ እግዚኣብሔር ይቀበሎ፣ ኣብ ሰማይ ይዕረግ። ብሩኽ ለይቲ ይግበረልና።